سلام كم تكونوا جايز كافيلي لو ما عندك هذا حدش فيديو تميزنا لنا لو ما عندي كم زاب زار استري ورا لكم تشاو أديس يا تبل الله نا أديس كفانوا يا متيز لكم مخناتو نوح زبالة بأديس بأديس هذا تقميت إيش لذي نا أديس نايم فانو فيديو صراحة لا لكم ذا فيديو زي بأديس هذا بخوين صراحة حسيب نيرة انتقونا جن أي تعامل مالتي سلزي لومي أب كندا أب إيرمنتون كيني صراحة زلوا خذ فيديو مالتي سلزي أديس هذا مجمرة 5 جنيه زدلي تعمي كابتوم أديس هذا إثيوبيا زمس جنوا سب حري مالتي مخناتو بزوح نايس راح عدل نعي بزوح نايس راح عدل يا فتيرات لي بزوح حسابات كالوت كاني بزوح ناي تمر تعدلون فتيرات اللوم يا سلزي تعمي لمسجنا مالتي ምናልባት ገሊኹም ተሐርቁት ሁሉ አዲስ አበባ ሩት ምስገና አዲስ አበባ ዘለና ያው ገለገለ ትውሉት ሁሉ ይኹም ምክንያቱ ብዙሕ ናይ ጭንቀት አለው ፍላይ ኣብ ዝሓለፈ ውሕዳት ዓመታት ብዙሕ ሽግራት ይዝፍጠር ምስ ናይ ፖለቲካ ነገር ገለመለ ብዙሕ ነገር ይዝፍጠር ፍላይቶም መንቀሳቀስ ዘይብልኩም ቀንድኻ መንቀሳቀስ ዘይብልኩም ያ ሓቅኹም ይኹም ምክንያቱ መንቀሳቀስ ዘይብሉ ሎም ተተገፊፉ ደንክ መለሰ ኢሉ ስለ ዝሓስብ ካልኡን ሽግር ከጋጥሞ ስለ ዝኽእል ጽቡቕ ኣይኮነን منكساس انت اللي كاغن ايفن دحر تغفيف كاتا اسيركا او نبعلو مغفاف وي مسار نبعلو ጭንቀት እንዴ ግን ከም ተወጽ ስለተፈልጥ ዳሃኒ ማለት እዩ ዝግን ምናልባት ኣብ አዲስ አበባ ጥራይ ዝጽቡቅ ወይ ከምዝን ከጋጥም ወይ ብዛዕባ ምግፋፍ ጥራይ ከተማር ተኸለሉ ኣብ አዲስ አበባ ጥራይ ካብ አዲስ አበባ ወጻኢ አይዝረበሉን ማለት ኣብ አዲስ አበባ ቴንኪው አዲስ ይላልና ካብ አዲስ አበባ ወጻኢ ግን ፍላይ ሕጅና ማለት ኣብ ማዕስከር ንዝቕመጡ ሰባት ተደጋጋሙ ድምጽ ንኹኖም ገለ በመባል ቪዲዮ ሰሪሕ ኣለኹ ማዕስከር ኣብ ዝሕጂዋን ቀለማ ማዕስከር ገሊያ ገዛ ሰሪሓ ስድራአት ወልድ በስድራት መስረት ቆልዑት ወልድ ያኔ ራ ማዕስከር ወላ ተዘይነበርናስ ቆሚ ዝዕለል ኒሩ እንተኾነ ግን ኣብ ዝሕጂዋን ግን ማዕስከር ኣይንበርን ጥራይ ይኮነስ ከምዝ معلتو سومنا وسب موت ገለገለኩም ሰምዑ ዘለኹም ስለዚ ብጣዕሚ እቲ ዝኸፍአ ቦታ ኮይኑ ዘሎ ማዓስከር መሆኑ ኣብ ተደጋጋሚ ነጊርናኩም ኢና ሰብ እንድሕር ሃሊኩም ወይ ትፈልጦ ሰብ እንድሕር ሃሊኩም ኣውጽዎም ወላ ተናይ ገዛ ኸራይ ናይ ሓንቲ ወርሒ ከፊልኩም ኣብ አዲስ አበባ ይወጡን ክጅምሩ ወይ ከዓ ካልእ ሃገሩን ክቕይሩ ምባል ዝተፈላለዩ ቪድዮታት ሰሪሕና ነርና ኢና ማለት እዩ ስለዚ እቲ ዘመስግኖ ዘለኹ ኣነ አዲስ አበባ ጥራይ ወይ ካብ ከተማታት እንዝቕመጡ ይብና መቐለ ዝቕመጡ ኾኑ ክልዮም ካልእ ከተማታት እንዝቕመጡ ግን ብዙሓት ናይ ትምህርቲ ዕድል ናይ ስራሕ ዕድል ስለዚ ፈጠረትሎም ኢትዮጵያ ኣነ ወገነ የመስግናያ ማለት እዩ ምናልባት አሎ ኣብ ናይ ፖለቲካ ምቅያራት ኣብ ኢትዮጵያ ደስ ዘይብለካ ነገር ሓደ እንታይ ስኹም መንግስቲ ይኮነ አክቹዋሊ መንግስቲ ፍቅዲልካ ተነብር እንድሕር ሃሊኻ እኹል እንዲ ዝበለጸ ነገር ንሱ እንዲ ግን ፖለቲካ ክቀያየር ከሎ ግን مسخا شهادة زنبرة علاقة زتفلت ياهم شهادة مسخا ويكوفيلو دعلك عز نبرة بوليتيكا غير مسبلة شعوب علاقة يبغوا بعيني تمتكا تهزبهم يبحثشان كله ولا أب إثيوبيا ترى يكون إيرتريان ونكون معي بحر اللهم سلزي بوليتيكا غير كله بيجوا بعينهم متخاف الله بزحلف وحدات عمتات زنكلت عمت في الله ذكرون لحركينكم تقوم عز بعد جميرون يرو من قستي أب كثما زخوني يخون نقر طريقهم قلمدن تحريقهم حبرون بمبال تليفونات اغميتو نيرو شعوو كم مسخا خوف زول نورو يحسولك والحدو كيكون كان مسخا قال جن ببوليتيكا مغنيات غيرهم زخمزي يقبرالو بزح حساباتهم تاثيرهم شعوو قدفوتهم تفلطوا من الباس نطبينيات قال يوم بالعل تفلطوا سنه طبينيات يوم جن بتحتهم بزح حساباتهم تاثيرهم سيلكو كله تفلطوا سب نحر نيرو زخمزي كو خمزي يلقى شعوو تحسوا لها اني نورمالي تحسوا كو خمزي انت يالو مسيلكم حنا البات اب قال اب على اوروبا امريكا تقمط نحركينكم متقام باي ذا بزي زغني مغنيات اي اسراكان اب ايثيوبيا كان اسراكاي ምናልባት ሕጅናቴክ ኣለኩም አክቹዋሊ ምስጢር የሮው ማዓልታት ግን አትሽዑዋን ዝጥቀመሉ ዝነበረ እዋን ወይ ካ ሰብ ተቂሞም ዝስሩሉ ዝነበረ እዋን ሓለ ሰብ ደውይሉ ሓሲለይ ማለት እዩ እንታይ ኢሉ ሓሲለይ ሳተላይት ይሰርሓሎ ማለት ከም ሳተላይት ዓብ ነገር እዩ ሲልካ ወላ ከማን ያብ ገዛ ዓጪቃ ተሰርሖ ነገር ኣይኮነን ግን ይፍራሕ እዩ ኣብ ኢትዮጵያ ሕጂ ኣብ ገዛ ዓጪቆም ኮምፒውተር ገይሮም እንዳቴለ ዝጠልሁለው እንዳገለለው ገለገለ ምስ ዝፈርሑ ጣዕሚዮም ንኹም ዓይነት ነገር ዝፈርሕዎ ማለት ስለዚ ሓደ ካብ መን ምዃኑ I don't know ሰማዓን ሕጂ ግን እንታይ ኢሉ ሓሲለይ
ساتلايت يتقمالو ساتلايت ማለት ከአኒ ክንዴ ካተኸፍለሉ ትካሊ ፍላይ በአፍሪካ ሆንካ ሆና ይተጽኦኒ ምስለን ያን ብዛዕባ ሳተላይት አፍልጦ ይብለኝ ግን ኣብዝኾነ ይኹን ዓበይቲ ሃገራት ኮይንከኻ ምኽንያቱ ዝኽፈላሉ በወርሕሲ ዝኽፈላሉ 10000 5000 ዝኽፈላሉ ስለዚ እዚ ክትከፍት ትኾንካ ሲልካ ሃከር ኮንካ ክልተ ኮምፒውተራት ኣቐሚጥካ ተኸፍቶ ነገር ኣይኮነን ግን ቆሚላ ሓሲለ ሓደ ሳተላይት ኣብ ኢትዮጵያ ዘይፍቀድ ነገር ይጥቀማሉ ሽዑ ፖሊስ እንታይም ዝገብሩ መስልኩም ሳተላይት እንታይ ምዃኑ ገለመለ ኣጻሪዮም ትሕሱ ለኻውን ክብሎ ግቦዮም ሳተላይት ከመይ ይኸፍት ገለ ክብሎ ግቦ ነይሮም እንተኾነ ግን ሶምታይም ድገብሩ ወ ካልእ እንታይ ይጥቀም በቃ ሳተላይት ከምዚ ገይሩ ኣብ ገዛ ኮምፒውተራት እትዩ ይጥቀማሉ ወይ ገለሎም ሽዑ እንታይ ይገብሩ ንዓኻ እዮም ዳጎዩ ዝመጹ ሽዑ ንዓኻ ረዳእና ብለኻ ሳተላይት እንታይ እጂ ዩቲዩብ ወልሓደ ፀገም ይብሉን ከም ዝበልኩም ኣነ ዩቲዩብ ኣብ ኢትዮጵያ ጀሚረ ኣብ ኢትዮጵያ ጀሚረ ኣብ ኢትዮጵያ ይኸፈል ነይሩ ሕጋዊ ማለት እዩ ወልሓደ ፀገም ይብሉን ዩቲዩብ ክትጥቀም ትኽእል ኢኻ ቴንክ ዩ አዲስ አበባ እዝኻ እንተኾነ ግን ሳተላይት ግን ከም ዝበልኩም እዩ ክትጥቀመሉ ሳይትኽእልኒ ኢኻ ሕጂ እንታይ ለይ ከረድኦም ዋላ ኣነ ሳተላይት ትጥቀም ኣለኹ ማነ ይጥቀምኒ ዩቲዩብ ግን ተጠቃሚ ሶም ሕጂ እንታይ ገብሩ ከጻሪዎ ደልዮም ንዓኻ እንታይ ገብሩኻ ክሳብ ሽዑ ክንሕዘካ ኢና ብለኻ ምሳ ስደተኛ ካ ዝኾነ ይኹን ብዋሕስ ክወፅሉ ዝኽእል ገዛ ትሕዝዶ ገለ መለገለ ወላ መኪና ትሕዝዶ ገለ ኣይብሉኻን እዮም ስደተኛ ምዃንካ ስለዝፈልጡ ስለዚ እንታይም ዝገብሩ ንዓኻ ይሕዙኻ ክሳብ ዘጻሪዎ ኻኒ ብሓንቲ መዓልቲ ዝጻረኻ የለን ኣብ ኢትዮጵያ ካ ዝሕርቀካ ነገር ምክንያቱ ፖሊስ ከም ዝበልኩኹም ፕሮሰስ ኣለዎ ኤርትራውን ትሒዙ ኣይገርፎኒ ብዝኾነ ይኹን ነገር ኤርትራውን ድሕሪ ሒዝዎ ብሰልዲ ደውፁ ብፍላይ ኣብ በዓል ጆሞ ላፍቶ ገለገለ ተቐመጡ ብዙሓት ሰባት ትፈልጡ ኢኹም ብዙሓት ሰባት ኖርማል ኮይኖም ናይ ምሸት ተኣኪቦም ነይሮም ይሕዝዎም ብሰልዲ ደውፅዎም ብዙሓት እዮም ቶም ፖሊስ ቶም ኣውለለዉ ካብ ኤርትራውያንስ ሃብቲሞም ሕጂ ይሕዙኻ ከጻሪዎ ናብ እንዳትሄለ ወረቐት ይሰዱ ሳተላይት ሲ ኣብዛ ዓዲ ክስራሕ ይከኣል ድዩ ይከኣልን ኢሎም ይሰዱ እታ ወረቐት ሎም መዓንቲ ተኸይድኒ እያ ንዓኻ ምሽ ኣስሩኻ ንፅባሒቱ ናይ ንጉሆ ይኣቱ ኒት ፖሊስ ናይ ምሸት ይኣቱ ይፅሕፋ ፅባሕ ክሰዳ የብለካ ሓር ድሕሪ ፅባሕ ከምኡ እንዳበለ ይሰዳ ናብ እንዳትሄለ ኸይዳ ሽዑ መልሲ ትረክብኒ ጋርዲኹም ለኹም መኪና የብልናን ወላ ብልኻ ዞም በዓሎም ቶም ፖሊስ ከይዶም ከምዚ ገይሮም ዳሓር እሶም ሰጻሪዩ ኻ እንታይ ገብሩ እምባሓድሽ ከስደተኛ ዲኻ ይኮንካን ከነጻሪ ኢና ስደተኛ ይኮንካን ዲኻ ከነጻሪ ኻ ናብ እንዳኣራ ወረቐት ይሰዱ ንፅባሒ ወላ እንኮለካ ወረቐት ኮይ ሕጂ እዚታት ብጣዕሚ ሕርቀካ በቃ ሽኾም ክትገብር ስኻ እስሩ ኮይንካ ንሓደ ሰሙን ክልተ ሰሙን ኣብኡ ምስኦም ትቕኒ ተኣሲርካ ማለት እዩ ሕጂ ማእሰርቲ ባይዶ ዝኾነ ይኹን ነገር ሓደ ሰሙን ክእሰር ኣይክእልኒ ዝኾነ ይኹን ምክንያት እንተዘይሃልይዎ ወይ ከዓ ትኽሱ ርግፀኛ እንተዘይኮይኑ ኣይሰርኒ ወይ ከዓ ቤት ፍርዲ ቀርብ ኣለዎ ውሽጢ 24 ሰዓት ዝብል ሕጊ ኣሎ ዝፈልጦ ይኹም ወላ ኣብ ኢትዮጵያ ኣለዎ ውሽጢ 24 ሰዓት ኣብ ሕጊ ቤት ፍርዲ ንዓና ቤት ፍርዲ ይምልከተና ገለ ይምልከተና ከነጻሪ ኢና ብምባል ጀስት ክልተ ሰሙን ወሲምያ ማለት እዩ ስለዚ ኮሚታት ችግር ኣለዎ ፖለቲካ ክቅየር ከሎ ኣብ ኮሚታት ኣክቹዋሊ ግን መንግስቲ ኣፍቂድልካ ትነብር ስለ ዘለኻ ግን ዝዓበየ ነገር እዩ ማለት እዩ ምክንያቱ ወላ ሓደ ፀገማ ይረክቡልካን እዮም ክፈትሑካ እዮም ግን ንዓኻ ክልተ ሰሙን ኣብ እስር ቤት እንታይ ምሻሎ ብዘይ ምክንያት ከምኡ ክትክበድ ከለኻ ሲ ይሕረቐካ ማለት እዩ ሕጂ ብዙሓት ሰባት ኣነ ጥራይ ደይኮንኩ ብዙሓት ሰባት ምስጢር ዝሓለፉ ኣይኖ ውሕዳት ስነ ጥበበኛታት ሪኢኹሞም ኢኹም ብዙሓት ሰባት ከምኡ ከዓኒ ብኸምኡ ብጥቆማ ጥራይ ዝተኣሰሩስ ብዙሓት ሰባት ኣለዎ ማለት እዩ ሕጂ ብከምዚ ፖለቲካ ምቅያር ስለ ዘሎ ሰብ ፀሊእዎ ናብ ዩጋንዳ ተኸይዱ ብዙሕ ማለት እዩ ተዘይ ኮይኑ ግን ብጣዕሚ ክምስገን ዝግብኦ እዩ بعبيو ናይ ህይወትካ ምቅያራት ፍላይ ብዙሓት በዓል ዩኒቲ ዩኒቨርሲቲ ዝማሩ ብዙሓት ሰባት ኣለዉ ኣብ ዶክመንት ሒዞም ድሕሪ መፅኦም ናይ ምምሃር ዕድል ዝፈጥሩ ብንዳኣራ ፍላይ ብዙሓት ናይ ትምህርቲ ዕድል ዝተፈጥረሎም ኣለዉ ናይ ስራሕ ዕድል ዝተፈጥረሎም ኣለዉ ብውልቀ ከዓኒ ከም ስደተኛ ከዓኒ ኢቨን ላይሰንስ ኣውጪኻ ክሰርሕ ስለ ትኽእል ራይድ ዝሰርሑ ላይ ከምዚ ኡበር ገለ ማለት እዩ ከምኡ ዝሰርሑ ብዙሓት ሰባት ኣለዉ ስለዚ ብዙሓት ህይወቶም ዝቐየሩ ሰባት ኣለዉ ሓደ ካብኦም እያ ማለት እዩ ስለዚ ብጣዕሚ ደመስግኖ ኣዲስ ኣበባ ማለት እዩ ሰዝጋሽ ነይሮ ማዓንቲ ኣዲስ ኣበባ ንኸመስግን ባይ ዘ ወይ ቦታታት ካብ ዝነበሩ ኩሉ ኣብ መጀመርያ ዝነበሩ ኩሉ ቦታታት ድዩ ካልእ ኢቨን ደስ ዝብል ኣብ ኣዲስ ኣበባ ክትሪእዎ ዘለኩም እንዳበልኩ ከሪእኩም ሓሲበ ነይረ ኣይኮነትን ኣብዚ መፅእ ይሰርሕ ኣለኹ ማለት እዩ ስለዚ ናይ ሎም ማዓንቲ ቴንክ ዩ ኣዲስ ወይ ከዓ ምስጋናይ ኣዲስ ኣበባ ንኢትዮጵያ እዛ ቪድዮ እዚኣ ዝሰርሓ ዘለኹ ማለት እዩ
بزعبا زلخو بزعبا كندا خاني نالبات اب كندا بزح وريكم تسمعنا كندا بزح ورينا نسمع زعبا مس انسراح كال بزح وراتات سمعيكم بزعبو كن حدش يزلخو سلازي انتايو زلو كندا بزعبا كندا خاني مسفلتكو بزح نغير نبركم يا مالتيو سيز غايس نيرو ما عند فيديوز مسل نيرو حدش نحركينكم ابزا channel بفلاي دك كندا حدش نحركينكم سبسكرايب غبروا سامنيكس مرد بنرخب سلام